What's up guys? كمل لكم دحندو ጸጋት عنكم አትዘለኩም ቦታ amazing day ይኹነልኩም ናሆም ኤክስ ተመልሰ መጽይኩም አለኹ ማለትዩ ከመለና ደሐንዲና ኩሉ ነገር አፕ ስቱዲዮ አፕ ከባቢኹም ከመይ መስላሎ አድን ከባቢአን ማለትዩ አድ ምስያም አያድልንዩ ከሙሉ ዓለም ተከታተሉና ዘለኹም ሎሚ ብጣዕሚ አዘራራብ ዝኾነ ነገር ክንርኢና አሜሪካ ንኽልተ ዝተሐመሰትሉ ጉዳይ ክንርኢና ማለትዩ ብጣዕሚ ዘሕዝን ዝኾነ ነገር ተፈጺሙሎ ኣብዘ ዝሓለፈ ቅንያት ማለትዩ እዚ ነገር እዚ ስጋብ ሕጂ ድማ ጠጠው ይበለን ብሚሊየንስ ዝቁጸር ህዝቢ ኣብ ከተማ ብሙጻእ ከምኡን ድማ ዓበይቲ ዝኾኑ ሰባት ከም በዓል ኢሎን ሞስክ ከም በዓል ኢቭን ዶናልድ ትራምፕ ንባዕሉ ማለትዩ ከቢድ ዝኾነ ነገር ዝተዛረበሉ እዚ ናይ ሞት ፔናልቲ ዝባሃል እዚ ናይ ሞት መቅጻዕቲ ዝባሃል ነገር ምሻሎ እሱ ንባዕሉ ዳርጋ ኣብ ዘመናት በቃ ሓደ ሰብ አሰቃቂ ነገር እንተ ዘይፈጺሙ ኣብ ሰብ ክፍረድ ወይ ድማ ክብየን ዘይግብኦ ነገር በዚ ሕጂ ግዜ ግን ኣብዚ ቅንያት እዚ ማለትዩ ኣብ ሓደ ሰብ ተፈሪዱሎ እዚ ፍርድ እዚ ከምኡን ድማ ኣብ አፍሪካ እንታይ ዝኣመሰለ መንፈስ ኣትዩ ከም ዘሎ ማለትዩ ከበርት ነገራት በሐሳብ ኮይና ክንርኢና ሰናይ ምክታል ንኾነልኩም እንዳተመነኹና ከምዚ ኣብዚ ቪዲዮ ትሪእዎ ዘለኹም ማለትዩ አሜሪካ ንኽልተ ተሐሚሳ ትርከብ ዘላ እዚ ድማ ውግእ ወይ ድማ ዝኾነ ንባዕዳዊ ናይ ደገ ወራር ሓሊ ወይ ድማ ብጣዕሚ ከምዚ ፖለቲካል ኢሹ ኣይኮነን ማለትዩ እዚ ሰብኣውነት ዝተኻየዶ ወይ ድማ ሰብኣውነት ካብ ጻዕዱ ብጣዕሚና በቃ በዓብዩ ከነማሃረሉ ንኽእል ሂዩማኒቲ ዝበሃል ነገር ብጣዕሚ ቀልዲ ዘይብሉ ነገር ወይ ድማ ብጣዕሚ ማለትዩ ብኸቢዱ ዝሰርሕሉ ነገር ጻዕዱ ሰብኣውነት ወይ ድማ ሂዩማኒቲ ዝብል ነገር እዩ እዚ ኩሉ ህዝቢ ኣብ ከተማ ወጪኡ ኣብ ሙሉእ ናይ አሜሪካ ስቴትስ ማለትዩ ብጣዕሚ ፕሮቴስት ይገብራሎ ፍትሕ ነዚኣ ሰብ እዚኣ ፍትሕ ይግባኣ ፍትሕ በቃ ጀስቲስ እንዳተባሃለ ይዝረባሎ ሓሊፉ ተሪፉ ድማ እዚኦም ዓበይቲ ዝኾኑ ሚሊዮነርስ ከማን ከም በዓል ኢሎን ሞስክ አንድሪያስ ታት ዝበሃል ብጣዕሚ ዓብ ዝኾነ ተኸተልቲ ዘለዎም ከምኡን ድማ ድምጾም በዓብዩ ዝስማዕ ሰባት ማለትዩ ፋንድ ብሚሊዮናት ዝቁጸር ገንዘብ ብምሃብ ኣብ ናይ አሜሪካ ጽርግያታት ማለትዩ ነዛ ሚስኪን ርሕርሕቲ ሰብ ሜሞሪያል ወይ ድማ መዘከርታናታ በብጽርግያ ወይ ድማ በብዓበይቲ ህንጻታት ስእላ ንኽጥቃዕ ተገይሩሎ ማለትዩ ብዙሕ ፈንዲ ተኣኪቡ ዘሎ እዚ ካብ ምንታይ ተበጊሱ እንተይልኩም ምን ማለትዩ እዚ ቪድዮ ኣብ ዝትርእይዎ ዘለኹም ብጣዕሚ ዘሕዝን ቪድዮ እዩ በቃ ዘሕዝን ነገር እዩ ተኻይዱ እቲ ብድሕሪኣ ዘሎ ሰብ ሓደ ብጣዕሚ ብብዙሕ ዝኾነ ብኸምስታት ሰብ ብምትንኳል ሰብ ብምዕማጽ ብዙሕ ነገራት ሕማቅ ብምግባር ማለትዩ ልዕሊ 7 ግዜ ዝተፈርዶ ዓይነት ሰብ እዩ ነይሩ ያጋጣም ነገር ግን ያው በቃ ሰብኣውነት ከምቲ ዝበልኩኹም እዩ ነፃ ተለቂቁ ግን ዝፍቀደሉ ነገር አሎ ዘይፍቀደሉ ነገር አሎ ኣብቲ ናይ እግሩ ድማ እዚ ተኣስረ ነገር አሎ ማለትዩ አብያበይ ከም ዝኸይድ ድማ በቲ ነገር እቲ ዲቴክት ገይሮም ፖሊስ ወይ ድማ መንግስቲ ዝከታተልዎ ዓይነት ሕሙም ነይሩ እዚ ሰብ እዚ ግን ኣብ አውቶቡስ ከምዚ ከም ትርእይዎ ዘለኹም እዛ ሚሽክነይቲ ዝኾነት ሰብ አቅሉ አጽቢቡ ብድሕሪት ከም ትርእይዎ ብጣዕሚ ቃለሱ ዘሎ ምስ ነፍሱ ማለት ብስትረስ ወይ ድማ በቲ ኣብ ውሽጡ ዘሎ ዴሞኒክ ዝኾነ ዝደፋፍኦ ነገር ማለትዩ ናይ በቃ ሕማቅ መንፈስ ይቃለስ ጸኒሑ ብድሕሪኡም ኮፍ መስበለት ብድሕሪኣ ካራውጽዩ ኣብ ልባ ወጊእዋ ማለትዩ ብጣዕሚ ዘሕዝን ድርጊት ተኻይዱ ዝሕግዛ ሰብ ኣይረኸበትን ገዲፍዋ ድማ እሱ ወጽዩ ማለትዩ እቲ ነገርቲ ምስ ገበረ እዚ አሰብ ካብ ኩሉ ብጣዕሚ ድማ ዘሕዝን ዝገበሮ እቲ ነገርቲ ሰላም ደልያ ወይ ድማ ዕቁባ ደልያ ናብ አሜሪካ ዝኣትወት ዩክሬናዊት ዜግነት ዘለዋ ጓል 21 ዓመት ክትከውን ከላ እዚ አሰብ ሰላም ተረኸብኩ ወይ ድማ ህይወተይን ተደሓንኩ ኢላ ናብቲኣ አዱገነት ወይ ድማ ዩናይትድ ስቴትስ ኦፍ አሜሪካ ማለትዩ ከምዚ ኣትወት ይፍለጥ እቲ ታሪክ ወይ ድማ እቲ ባክግራውንድ ናታ ማለትዩ ኣብታ ዓዲ ህይወታ ከተድሕን ፊውቸራ መጻኢ ህይወታ ከተጣጥሕ ወይ በቃ ሰላም ዘለዎ ነገር
ክትረክብ ኢላ ኣብ ዝኣተወትሉ ዓዲ ግን እቲ ዝተፀበየቶ ወይ እቲ ብተስፋ ዝሰነቐቶ ሰላም ኣይረኸበቶን ማለት እዩ። ሂወታ ብዘይከውን ነገር በቃ ክትሓስቡ ብዘይትኽእል ብዘይትግምቶ ፀላኤ ብዘይትብሎ ብዘይትፈልጦ ሰብ ሂወታ ጠፊኡሎ ማለት እዩ። እዚ ነገር እዚ ዓለም ብጣዕሚ ተዛሪቡሉ ብጣዕሚ ኩሉ ሰብ ፕሮቴስት ገይሩ ብጣዕሚ ማለት እዩ። ማዕረ ዶናልድ ትራምፕ ንባዕሉ ተዛሪቡ ብዛዕባ እዚ ዝተዛረቦ ነገር ብሓንሳብ ኮይና ሞ ንረኣዮ ብድሕሪኡ ክንቅፅል ኢና። When a 23-year-old woman who came here from Ukraine met her bloody end on a public train. For far too long, Americans have been forced to put up with Democrat-run cities that set loose savage, bloodthirsty criminals to prey on innocent people. Really very, very innocent people. In every place, they control radical left judges, politicians, and activists, and they've adopted a policy of catch and release for thugs and killers. In Charlotte, North Carolina, we saw the results of these policies when a 23-year-old woman who came here from Ukraine met her bloody end on a public train. And here's a picture of it. This is the picture of it. And this is a picture of the woman, a beautiful young girl that never had problems in life, with a magnificent future in this country. And now she's dead. She was slaughtered by a deranged monster who was roaming free after 14 prior arrests. We cannot allow a depraved criminal element of violent repeat offenders to continue spreading destruction and death throughout our country. ያ ከምቲ ዝረአኹሞ ማለት እዩ ዶናልድ ትራምፕ ዝሃቦ ውሳነ እንተሎ ምንም አይነት ንሕስያ ምንም አይነት ነገር ብዘይ ግብኦ ምንም አይነት መሰል ነዚ ሰብ እዚ ክወሃቦ የብሉን ኢሉ ማለት እዩ። ዴዝ ፔናልቲ ወይ ድማ ናይ ሞት ፍርዲ ጥራዩ ነዚ አጋንንት ወይ ድማ ነዚ አረሜኔ እንስሳ ዝፍረዶ ምሽክነይቲ ቆልዓ ካብ ዩክሬን ሰላም ክረክብ ወይ ድማ መጻኢ ህይወተይ ከጣጥሒላ አባና ኣብ ልዕሌና ኣብ ሃገርና እምነት ጌራ ዝመፀት እምነት ናይ ሃገር ዳርጋ ተገሒሱ ኢሉ ማለት እዩ። ብጣዕሚ ዘሕዝን ነገር ድማ እዩ ክንሪኦ ከለና ጓል 21 ዓመት ኣብ አውቶቡስ ሕሰብዎ ማለት በቃ እስከ ኣብ ትራንስፖርት ወይ ድማ ኣብ ጽርግያ ዓዲ ሰላም ይልኩም እንዳኸድኩም ከምዚ አይነት ነገር ከጋጥመኩም ከሎ ማለት እዩ። ቅድሚ ሕጂ ኣብ እስራኤል ከማን ከምዚ አይነት ነገር ተኻይዱ ነይሩ ኣብ ሓደ ሰብ ማለት እዩ ብሕቁ ተወጊኡ እሱን ከምዚ አይነት ነገር ከጋጥም ከሎ ኣብ ዓለም ብጣዕሚ ልሙድ አይኮነን ወይ ድማ በቃ እዝሎ እንተይልካሲ ደቂ ሰብ ማንም ሰብ ቀሲኑ ነንሕ ትሕዱ ክተኣማመነሉ ዘይክእለሉ ነገር እዩ። ዝበዛሕ ነገር ናብ መንግስቲ እዩ ተገምጢሉ ማለት እዩ። መንግስቲ ምስ በዓል እንታይ ዓይነት ሰባት ማለት ክሕዞም ዝግብኦም ሰባት ኣለው ክፍልኖም ዝግብኦም ሰባት ኣለው ስኢልካ ይኮንካን ኣብ ህዝቢ ማእኸል ዝኾነ ትፈልጦ ባክግራውንድ ዘለካ ሕማቅ ዝኾነ ነገር ዝገብር ሰብሲ ምስ ህዝቢ ክንቀላቀሎ እንታይ ማለት እዩ እዚ ድዩ እቲ ታክስ ንኸፍለሉ ነገር ወይ ድማ እዚ ድዩ እቲ ጀስቲስ እዮም ኢሎም እዚ ነገር ዶናልድ ትራምፕ ተቐቢልዎ ኣብዚ ኮርት ከም ትርእይዎ ኣብዚ ኮርት እዚ ከም ትርእይዎ ዘለኹም ክፍረድ ከሎ እቲ ዝበኸዮ ብኽያት እዩ ማለት እዩ። ኣብ ነብሱ ክመጽእ ከሎ እቲ ናይ ሞት ፍርዲ ኣብ ህይወቱ ክመጽእ ከሎ ኣብ ናቱ ማለት እዩ ህይወት ከመይ ከም ዝኾነት ወይ ድማ ምሟት እንታይ ከም ዝኾነ ተረዲእዎ ማለት እዩ። ግነታ ምሽክነይቲ ቆልዓ ህይወታ ብዘይከውን ከሕልፎ ከሎ ድማ ብዘይፈለጠቶ ብድሕሪት ብኻራ ክወግእ ከሎ ምንም ነገር ኣይተሰምዖን ነይሩ ማለት እዩ። ኣብ ነብስኻ ክኸውን ከሎን ኣብ ካልእ ዝበሃል ነዚ ይመስል ማለት እዩ። ናይዛ ሰብ እዚኣ ሕልፈተ ሞት ብጣዕሚ ዘሕዝን እዩ ነይሩ። ካልእ ድማ ክቡራት ተዓዘብቲ ንሪኦ ንኸውን ማለት እዩ እንታይ ዓይነት መንፈስ ኣብ ናይ አፍሪካ ኣትዩሎ ዘብል ነገር እዩ ማለት እዩ። እዚ ናይ መጽሓፍ ቅዱስ ወይ ድማ ምስሊ ኣማልኽቲ ናይ ምቕዳድ ወይ ድማ ዝኾነ ነገር ምኽንያት ኣለና። እዚ ነገር እዚ ከምዚ ኣይኮነን እዚ ነገር እዚ ከምዚዩ እዚ ከምዚዩ ድማ ምስ ምኽንያቱ ማለት እዩ ምኽንያት እንዳሃቡ እዮም ነቲ ነገር ዝገብርዎ ሓደ ዝገበሮ ድማ ክንርኢና ብድሕሪኡ ድማ ኣብ ናይ ኢትዮጵያ ሓንቲ ከምኡ ተመሳሳሊ ነገር መጽሐፍ ቅዱስ እዩ ግን ዝገርመኒ እዚ ነገር እዚ ቻሌንጅ ጋድ ኢፍ ዩ ጌት ቃለ አምላኽ መጽሐፍ ቅዱስ ባይብል ይቀድድ እዩ ዘሎ and if you not do anything now to on Friday if I see God for my dream I will come back to class so
If God get power, make sure to me. I make sure to myself. See him get power. See. If God get power, make sure to me. If not your friend, they say nothing happen to me. Let me say God no get sense. This one the Bible say. Yeah. You see, Abi? Na pure Bible be this. ከምዚ ረአኹም ሞይቱ ጉዳይቲ ማለት ሓደ ግዜ ኩሉ ሰብ ዳርጋ ሕጂ ተጸሚዱ እዩ ዘሎ በዚ ናይ ኢንተርኔት ጉዳይ ማለት እዩ ህቡብነት ፕላስ ድማ ገንዘብ ማለት እዩ ምስኡ ዘሎ እዚዩ ነዚ ስለዝኾነ በዓልመን በቃ ነዚ ሰብ ከምዚ ንክገብር ዝደፋፍኦ ወይ ድማ እቲ ትደልዮ ነገር ክትረክብ ኢኻ ካባና መጽሓፍ ቅዱስ እንተቀዲድካ ኢሎም ኮመንት ጽሒፎም ልዩ ከምዚ ዝገብር ዘሎ ሓደ ግዜ ኣብ ኮመንት ማለት ወይ ድማ ታሕት ኮይኑ ዝእዘብ ሰብ ማለት እዩ ሰብ ዲዩ ንምዃኑ ወይ ድማ ዝኾነ ሸይጣን ሞባይል ገዚኡ አይፎን ፕሮ ማክስ ገዚኡ ማለት እዩ ጠጥዑም ዝኾነ ወይ ድማ ሰባት ከጋግ ዝኽእል ኮመንትታት ይህባሎ ይዘብል ዘሎ እዚ ነገር በዚ ወዲ ጥራይ ተረፈን ኣብ ናይ ሓንቲ ድማ ኣብ ናይ ኢትዮጵያ ከምኡ ነገር አካይዳላ ማለት እስኪ ንርአያ እዚያውን እናቴን አክብሬ ነው እቺ ሰልማል ሰባብራት ኦኬ አብዚ እንታዩ እዚ ቪዲዮ ዝንሪኦ ዘለና ከምቲ ዝነገርኩኹም ማለት እዩ ቀደዲ ብለዋለው አይገብሮኔ እንዳበለት ቃለሶም ያዘላ ማለት እዩ ዚአ ኦርቶዶክስ አደይ በቃ ዘዕቤትኒ አደይ ድንግል ማርያም ያ እንዳበለት ትቃለሶም ያዘላ ማለት እዩ ቀደዲ እንዳበሉ ድማ በኮመንት አብ ላይፍ ዩ እዚ አሞዳታ ግን መንሲኢሩ እሶም ሲኢሮም ከምቲ ዝበልኩኹም እዩ ማለት ሸይጣን አይፎን ፕሮ ማክስ ገዚኡ ኮመንት ዝህብ ዘሎ እብለኩም ኣለኹ ማለት እዩ በቃ ካብቲ ብጽቡቕ ብኽብሪ አቀሚጣታ ኔራ ብድሕሪኡ ናቶም ኮመንት ወይ ድማ ናቶም ድፍኢት ስለሰዓራ አውጽያ ዝገበረቶ ሪኢኹም ኣለኹም ካልኡን ድማ ቅድሚ ሕጂ ቆልዓ ወይ ድማ ናታ ወዳይ መስለኒ ከምኡ ከም ዝቀደደ ብገዝኦም እዮም ዝቀዱ መስለኒ እቲ ጉዳይቲ ከምቲ ዝረአናዮ ማለት እዩ እሳ አይኮነትን በቃ እሳ አይኮነትን እቲኦም ህዝቢዮም ከም ዝዘግብርዋ ዘለው ወይ ድማ ኣብ ኮመንት ውሽጢ አትዩ ሸይጣን ስርሑ ይሰርሓሎ ማለት እዩ ብሰብ ተመሲሉ ወይ ድማ ያ ሰብ ሸይጣን መሳርሒኡ እንታዩ እንተይልኩም ሓጢያተኛ ዝኾነ ሰብ እዩ ካልእ ምንም አይኮነን ግን ናይዚ ቆልዓ እዚኣ ነገር ብጣዕሚ ይሕዝን ይማራ ተቃሊሰያ ማለት እዩ ተቃሊሰያ አይገብሮን ኢላ ትቃለስ ነይራ ብድሕሪኡ ግን ደፋፊኦም አቅዲዶም አለው በቃ ትዝግበር አግቢሮም አለው anyways بتاعم حماق زخونه جزء كنبلو نخيلنا بتاعم حماق إذا لكامي ترى زي كونسي بتاعمي عملاخون كحرق قالو زخيلو بتاعمي حماق نجر كم سألنا زخيلي ومالت أبزا مدر بحساب دينا نبر زلنا فليخا وقع زبهال نزي مسل عملاخ بعلو زخونه نجر عملاخ محاريو جندما كم زي عينت نجار كبزح كله إذا فليخا وقع فتاري أملاخ يتريزه بالنجاري زكايد زلو من سي بلاش والو بسنك إنترنت بسنك جنزب مالتيو أملاخو يكحد كم زلو زرقنا فيديو لو محيزة مزي زلخو علمنا نبي قصاد خيدالا نخندري له إلى زمس أخو فيديو كبرى تعذبتي نلوم زبالكو فيديو الزيونيرو مالتيو بخالق زير ما خالق زخوانه فيديو تات كم زي حيزنا خن متسينا عالم ززاربلو ويدما كن مخاخرلو كاب كله كم تزنقركم دما ناتكم زخوانه كومنت دما بتحتي بتعمينا نمهارلو أنا مهارلو كالق سب دما تقبلوا مهارلو اتحساب اسوس لزخونه مالت كومنتكم صحفوا لي حسابكم كم وندما لايك كم وندما سبسكرايب نغبركم نخالق زي بخالق بروجرامات سغاب زرخبكم تطعمونا اخوم اندابلكو بيس بايس